ኣተኣኻኽልክ ኣብልዮ። እዚ ግዜ ሕማቕ እዩ ዘሎ። ሕራይ፣ እዋይ እዞም ገዛ እዚኦምሲ ሂቦም ዘይውድኦም፣ እግዚኣብሔር ኣምላኽ በረኸቶም የብዝሓሎም ደኣ እምበር። ናይ ብሓቂ ሃፍተ ለጋስን ለዋህን ሰብ እዩ። እዚ ኸይኣክል ድማ ምእንቲ ናብራ ኸይከብደካ ንዮናስ ወድኻ ምሳይ ይኹን ኢሉኒ። እዛ ሓሳብ ከመይ ይመስለኪ? እዋይ፣ ደሓን ጽቡቕ። ኣነ ደኣ ታይ ክብል ኢለ? ጽቡቕ ሓሳብ እዩ። ነቲ ቆልዓ ደኣ ካብ መንፈሳዊ ህይወቱ ከይዕንቀፍ እምበር፣ ክጽውዖ ዶ ክንሓቶ? ዮናስ! ዮናስ! ዮዲት! ንዑ እስከ ኣቱም ቆልዑ! ሕራይ ኣደ። እዞም ደቀይ፣ ብዛዕባ እቲ ዓንተቦይ እተዘራረብናሉ ኣይትጨነቑ። ካብ ኣቦኹም ሃፍተ ገንዘብ ተለቂሐ ኣለኹ። ርኢኻ ኣቦ፣ ኣምላኽ ብኸመይ ከም ዝረድኣና። እቲ ዮናስ ሓወይ ዝነገረና ታሪኽ ንየለ ተፈጺሙ። ናይ ብሓቂ፣ መዓስ እዚ ጥራይ። ንዮናስ ወድኻ ናብራ ኸይከብደካ መታን ምሳይ ይኹን ኢሉኒ ኣሎ። ዮናስ ወደይ ከ እንታይ ትብል? እወ ኣቦ፣ ጽቡቕ ሓሳብ እዩ። ደሓር ከኣ ንሶም እኳ ንጽቡቕ ሓሲቦም ከምዚ ዝበሉ ደኣ እንታይ ኮይነ ኢለ እየ ክኣቢ? ካብ ፍቓድ ወለደይ እውን ኣይወጽእን እየ።